ስዌድ ቤን ሳሚት። ሓያል ናይ ምምዝዛን ክእለት ዝነበሮ ሓደ ካብ በላሕቲ ገጠምቲ ያስሪብ ወይ መዲና እዩ። ብሓረግ ዘርኡ ኣብ ግጥሚ ዝነበሮ ምልከት ጭውነቱን ክብሪ ስድራ ቤቱን ተበጊሶም ደቂ ዓዱ ኣልካምል ወይ እቲ ፍጹም ኢሎም ይጽውዕዎ ነበሩ። ክሕጅጅ ወይ ዑምራ ወይ ንኡስ ሓጅ ክገብር ናብ ማካ ምስ መጸ፣ ነቢ ሙሓመድ ሰለላሁ ዐለይሂ ወሰለም ኢስላም ክቕበል ዓደሞ። ንሱ ድማ፣ "ምናልባት እቲ ምሳኻ ዘሎ ምስቲ ምሳይ ዘሎ ተመሳሳሊ እዩ ዝኸውን" ክብል መለሰ። መልእኽተኛ ኣላህ ሰለላሁ ዐለይሂ ወሰለም ከኣ፣ "እቲ ምሳኻ ዘሎኸ እንታይ እዩ?" ኢሉ ሓተቶ። "ጥበብ ሉቕማን" ክብል መለሰ። "ገለ ካብኡ እስከ ኣስምዓኒ።" ስዌድ ካብቲ ንሱ ዝፈልጦ ልቦናዊ ዘረባታት ኣቕረበሉ። መልእኽተኛ ኣላህ ሰለላሁ ዐለይሂ ወሰለም ከምዚ ክብል መለሰ፣ "እዚ ጽቡቕ ዘረባ እዩ፣ የግዳስ እቲ ምሳይ ዘሎ ካብኡ ይበልጽ። እቲ ኣዝዩ ልዑል ዝኾነ ኣላህ ናባይ ዘውረዶ ወይ ዝገለጸለይ ቁርኣን መምርሕን ብርሃንን እዩ።" ቀጺሉ ካብ ቅዱስ ቁርኣን ቀርኣሉ። ኢስላም ክቕበል እውን ደጊሙ ሓተቶ። ስዌድ ነቲ ኣደናቒ ቃላት ቅዱስ ቁርኣን ምስ ሰምዐ፣ "إن هذا قول حسن፣ እዚ ቃላት እዚ ብርግጽ ብሉጽ እዩ" በለ እሞ ብዘይ ምውልዋል ኢስላም ተቐበለ። ስዌድ ናብ መዲና ምስ ተመልሰ፣ ቅድሚ ኲናት ቡዓስ ኣብ ዝተኻየደ ግጭት ቀቢላታት ኦስን ኸዝረጅን ተቐትለ። ንዕኡ ብዝምልከት ኣብ ዝቐርቡ ትረኻታት፣ ስዌድ ኣብ መበል 11 ዓመት ድሕሪ ነቢነት ሙሓመድ ሰለላሁ ዐለይሂ ወሰለም እዩ ኣስሊሙ ዝብሉ ጸብጻባት እውን ይጥቀሱ እዮም። ኢያስ ቢን ሙዓዝ ካብ ቀቢላ ኦስ ዝኾነ መንእሰይ ነበረ። ቀቢላ ኦስ ምስ ቀቢላ ኸዝረጅ ንነዊሕ እዋን ዝቐጸለ ምትህልላኽ ነበራ። ኣብ መዲና ዋና ተጸባኢታ ንዝኾነት ቀቢላ ኸዝረጅ ንምድኻም፣ ኣንጻራ ምስታ ጎብለል ቀቢላታት ዝኾነት ቁረሽ ምሕዝነት ንምምስራት ወከልታ ናብ ማካ ለኣኸት። ኢያስ ምስቶም ወከልቲ ቀቢላ ኦስ ብምዃን ንማካ መጸ። እዚ ድማ ኣብ መበል 11 ዓመት ድሕሪ ነቢይነት ሙሓመድ ሰለላሁ ዐለይሂ ወሰለም ወይ ኣብቲ ኲናት ቡዓሳ ዝተኻየደሉ እዋን ነበረ። ብቁጽሪ ቀቢላ ኦስ ካብ ቀቢላ ኸዝረጅ ዝወሓዱ እዮም። ነቢ ሙሓመድ ሰለላሁ ዐለይሂ ወሰለም ከምዚ ክብል መኸሮም፣ "ካብቲ ናብዚ ዘምጻእኩም ዕላማ ዝበልጽ ካልእ ይህልወኩም ዶ ይኸውን?" ንሳቶም ድማ፣ "እንታይ እዩ ንሱ?" በሉ። "ኣነ መልእኽተኛ ኣላህ እየ፣ ማለት ሰባት መሻርኽቲ ከይጸንበሩ ንኣላህ በይኑ ጥራሕ ከምልኽዎ ንኽዕድም ኣላህ ናብ ባሮቱ ልኢኹኒ፣ መጽሓፍ እውን ኣውሪዱለይ ኣሎ።" ብድሕሪ እዚ ብዛዕባ ኢስላም ገለጸሎም። ካብ ቅዱስ ቁርኣን እውን ገለ ኣያት ቀርኣሎም። ሽዑ ኢያስ፣ "ኣቱም ሰባት፣ ወላሂ ካብቲ ዝመጻእኩምሉ ዕላማ እዚ ይበልጽ" በሎም። ኣብዚ ግዜ እዚ ኣቡል ሓይሰር ኣነስ ቢን ራፊዕ ዝተባህለ ኣባል ናይታ ጉጅለ ብምሉእ ሕፍንቱ ሓመድ ሓፊሱ ኣብ ገጽ ኢያስ በተኖ። "ካባና ረሓቕ" ክብል ድማ ገሰጾ። ወከልቲ ቀቢላ ኦስ ምስ ቁሬሽ ኪዳን ምግባር ከይሰለጦም ናብ መዲና ተመልሱ። እቲ መንእሰይ ግና ናብ መዲና ምስ ኣተወ ነዊሕ ኣይጸንሐን፣ ብዘይካ ሓደ ኣላህ ክምለኽ ዝግብኦ ካልእ ኣምላኽ የለን። ኣላህ ኣዝዩ ዓቢ እዩ፣ ምስጋና ንኣላህ፣ ስብሓት ንኣላህ እናበለ ካብዛ ዓለም ተፈልየ። ኣቡ ዘር ኣልጊፋሪ። ንሱ ኣብ ወሰናስን ከተማ ያስሪብ ወይ መዲና ይቕመጥ ነበረ። ስዌድ ቢን ሳሚትን ኢያስ ቢን ሙዓዝን ከም ዘስለሙ ወረ በጽሖ። እዚ ከኣ ድሒሩ ኢስላም ንኽቕበል ባብ ዘርሓወሉ ፈላሚ ጠንቂ ወይ ሰበብ ነበረ። ኣልቡኻሪ ንኢብኒ ዓባስ ብምጥቃስ ኣብ ዝሰነዶ ሓዲስ፣ ኣቡ ዘር ከምዚ ምባሉ ይጠቅስ። ኣነ ካብ ቀቢላ ቒፋር ዝኾንኩ ሰብ እየ። ኣብ ዓድና ኣብ ማካ ሓደ ነቢ ምዃኑ ዝዛረብ ሰብ ተንሲኡ ከም ዘሎ ወረ በጽሓና። ሽዑ ንሓወይ፣ ናብቲ ነቢ እየ ዝብል ዘሎ ሰብኣይ ኬድካ ኣዘራርቦ እሞ ብዛዕባኡ እኹል ሓበሬታ ሒዝካለይ ምጻእ" በልክዎ። ንሱ ኸኣ ናብ መካ ከይዱ ረኺብዎ ተመልሰ። ኣነ ድማ፣ "እንታይ ወረ ትህበኒ?" ክብል ሓተትክዎ። "ወላሂ ሰናይ ዘበለ ተግባራት ዝእዝዝ፣ ንእከይ ዘበለ ተግባራት ከኣ ዝኽልክል ሰብ ርእየ" በለኒ። ኣነ ግና፣ "እዚ ንእሽቶ ሓበሬታኻ ኣይዓገበንን" በልክዎ። ስለዚ ሓርቢ ማይ መሊአን በትሪ ሒዘን ናብ መካ ገስገስኩ። እንታይ ከም ዝመስል ብኣካል ኣይፈልጦን እየ። ብዛዕባኡ ድማ ንዝኾነ ሰብ ክሓትት ኣይደለኹን። መካ ምስ ኣተኹ፣ ማይ ዘምዘም እናሰተኹ ኣብ ከባቢ እቲ መስጊድ ወይ ኣልካዕባ ቀነኹ። ሻቡ ዓሊ ረዲየላሁ ዓንሁ ብጥቓይ ሓለፈ እሞ፣ "ጋሻ ኢኻ ትመስል" በለኒ። ኣነ ኸኣ፣ "እወ" በልክዎ። "ንዓናይ ናብ ገዛ" ስለ ዝበለኒ፣ ምስኡ ከድኩ። ኣብ መንገዲ ንሱ ብዝኾነ ነገር ኣይሓተተንን፣ ኣነ እውን ሓንቲ ቃል ኣየውጻእኩን። ንጽባሒቱ ብዛዕባ ነቢ ሙሓመድ ሰለላሁ ዓለይሂ ወሰለም ክሓትት ናብቲ መስጊድ ከድኩ። ብዛዕባኡ ዝነግረኒ ሰብ ግን ኣይረኸብኩን። ብኣጋጣሚ ሎሚ እውን ዓሊ ረዲየላሁ ዓንሁ ብጥቓይ ሓለፈ። "እዚ ሰብኣይ ክሳብ ሕጂ መንበሪኡ ኣይፈለጠን ማለት ድዩ?" በለ። ኣነ ድማ፣ "ኣይፋሉን፣ ኣይፈለጠን" በልኩ። ሽዑ፣ "ንዓናይ ምሳይ" በለኒ። ንገዝኡ እናኸድና፣ "እንታይ እዩ ጉዳይካ? ናብዛ ከተማ እንታይ እዩ ኣምጺኡካ?" ክብል ሕቶኡ ኣቕረበለይ። "ምስጢረይ ትዕቅበለይ እንተኾንካ ክነግረካ" በልክዎ። ንሱ ኸኣ፣ "ክዕቅበልካ እየ" በለ። "ኣብዚ ሓደ ነቢ ምዃኑ ዝዛረብ ሰብ ተንሲኡ ምህላዉ ሰሚዕና። ሓወይ ረኺቡ ከዘራርቦ ድማ ልኢኸዮ ነይረ። እንተኾነ፣ ዘዕግበኒ ብቑዕ መልሲ ሒዙለይ ስለ ዘይመጸ፣ እነኹ ባዕለይ ብኣካል ክረኽቦ መጺአ" በልክዎ። ዓሊ ረዲየላሁ ዓንሁ ድማ፣ "ዕላማኻ ወቒዕካ ኣለኻ። ሕጂ ናብኡ እየ ዝኸይድ ዘለኹ፣ ስለዚ ተኸተለኒ። ኣብ ዘዝኣተኽዎ ቦታ ደድሕረይ እተው። ንዓኻ የስግእ እዩ ዝብሎ ሰብ እንተ ኣጋጢሙኒ፣ ከምዛ ጫማይ ዘዕሪ ዘለኹ መሲለ ኣብ ጥቓ መንደቕ ደው ክብል እየ። ንስኻ ድማ ካብቲ ከባቢ ትእለ" በለኒ። ዓሊ መንገዱ ቀጸለ፣ ኣነ ድማ ደድሕሪኡ ተኸተልኩ። ከይዱ ከይዱ ናብ ሓደ ቦታ ኣተወ። ደድሕሪኡ ምስ ኣተኹ፣ ንነቢ ሙሓመድ ሰለላሁ ዓለይሂ ወሰለም ረኸብክዎ። ሽዑ፣ "ብዛዕባ ኢስላም ግለጸለይ" በልክዎ። ንሱ ድማ ገለጸለይ። ብድሕሪዚ ብቐጥታ ኢስላም ተቐበልኩ። ነቢ ሰለላሁ ዓለይሂ ወሰለም ከኣ፣ "ኦ ኣቡ ዘር፣ ኢስላም ምቕባልካ ከም ምስጢር ሒዝካዮ ጽናሕ። ናብ ዓድኻ ድማ ተመለስ። ደሓር ዓወትና ምስ ሰማዕካ ተመለሰና።" ኣነ ግና፣ "በቲ ሓቂ ሂቡ ዝለኣኸካ ኣላህ እምሕል፣ ኢስላም ከም ዝተቐበልኩ ነቶም ከሓድያን ዓው ኢለ ክጭድረሎም እየ" በልክዎ። ናብቲ ቁረይሽ ተኣኪቦምሉ ዝነበሩ መስጊድ ከኣ ከድኩ። "ኦ ህዝቢ ቁረይሽ፣ ላኢላሃ ኢላላህ፣ ብዘይካ ኣላህ ኣምልኾት ዝግብኦ ዝኾነ ካልእ ኣምላኽ የለን እናበልኩ እምስክር። ሙሓመድ ድማ ኣገልጋሊ ኣላህን መልእኽተኛኡን ምዃኑ እምስክር" በልኩ። ቁረይሽ ነዚ ምስ ሰምዑ፣ "ሓዝዎ ነዚ ሰቢእ፣ ሙስሊም ማለቶም እዩ" ተባሃሃሉ። ክመውት ክሳዕ ዝደሊ ድማ ከትከቱኒ። ኣልዓባስ ነዚ ምስ ረኣየ፣ ናባይ ብምምጻእ ኣብ ልዕለይ ወዲቑ ካብ ማህረምቶም ተኸላኸለለይ። ናብኦም ግልጽ ኢሉ ድማ፣ "ሕጅስ ከኣ ወዲ ቀቢላ ቂፋር ክትቀትሉ ደሊኹም? ወይልኹም! ንግድኹምን መንገድኹምን ብግዝኣት ቂፋር ከም ዝሓልፍ ዘንጊዕኩም ማለት ድዩ?" ምስ በሎም፣ ማህረምቶም ኣቋረጹ። ንጽባሒቱ ናብቲ መስጊድ ተመሊሰ፣ ከምቲ ናይ ቅድሚኡ መዓልቲ ዝበልክዎ ደገምኩ። ንሳቶም ከኣ፣ "ሓዝዎ ነዚ ሰቢ" በሉ እሞ፣ ከምቲ ናይ ቅድሚኡ መዓልቲ ከትከቱኒ። ሕጂ እውን ኣልዓባስ መጺኡ ኣብ ልዕለይ ብምውዳቕ ካብ ማህረምቶም ተኸላኸለለይ። ነቲ ትማሊ ዝበሎም ዘረባ እውን ደገመሎም። ኣቡ ዘር ኢስላም ዝተቐበለሉ ሃዋሁ ነዚ ይመስል። ሰሒሕ ኣልቡኻሪ። ጡፈይል ቢን ዓምር ኣደውሲ፣ ንሱ እሙን ገጣምን መራሒ ቀቢላ ኣደውስን ነበረ። ኣደውስ ኣብ ደቡብ ዓረብያ ጥቓ የመን ኣብ ዝርከብ ከባቢ ዝቕመጡ ቀቢላ እዮም። ጡፈይል ድሕሪ ነቢይነት ሙሓመድ ሰለላሁ ዓለይሂ ወሰለም ኣብ መበል 11 ዓመት ናብ መካ ኣብ ዝመጻሉ እዋን ምስ ስልጣኑ ዝዳረግ ድሙቕ ኣቀባብላ ተገበረሉ። መካውያን ከኣ ግዜ ከይወሰዱ ብዛዕባ ነቢ ሙሓመድ ሰለላሁ ዐለይሂ ወሰለም ከክፉኡ እናመሃዙ ብሓሶታቶም ኣእዛኑ ኣጽመምዎ። ኦ ጡፈይል፣ እዚ ኣባና ተላዒሉ ዘሎ ሰብኣይ ሓድነትና በታቲኑን ጉዳያትና ኣዕንዩልናን እዩ ዘሎ። ቃላቱ ከም ሽሕር እዩ። ኣቦን ወዱን ሰብኣይን ሰበይቱን ይፈላሊ። እቲ ኣባና ወሪዱ ዘሎ መዓት ኣባኻን ኣብ ህዝብኻን ከይወርድ ኣዚና ኢና ንሰግኣልካ። ስለዚ ሓደራኻ ኣይትዛረቦ፣ ዘረብኡ ድማ ኣይትስማዕ ብምባል ከቢድ መጠንቀቕታ ሃብዎ። ጡፈይል በቲ ዝሃብዎ ሓያል መጠንቀቕታ ተደፋፊኡ ምሕጽንትኦም ኣብ ግብሪ ከውዕል ጀመረ። ምስ ነቢ ሙሓመድ ሰለላሁ ዐለይሂ ወሰለም ከይዛረብን ኣብ ጥቕኡ ከይቀርብን ድማ ወሰነ። ናብቲ መስጊድ ኣብ ዝኸደሉ ግዜ ሓንቲ ቃል እውን ትኹን ሞሊቓ ናብ ኣእዛኑ ከይትኣቱ ንኽልቲኡ ኣእዛኑ ብጡጥ ሓተሞ። ደቂ ዓዱ ናብቲ መስጊድ ምስ ኣተወ ግና ንሱ እውን ምስኦም ስለ ዝነበረ ነቢ ሙሓመድ ሰለላሁ ዐለይሂ ወሰለም እናሰገደ እንከሎ ኣማዕዲኡ ተዓዘቦ። እቲ ኩነታት ኣዝዩ ስለ ዝመሰጦ ንውሳኔኡ ዕሽሽ ብምባል ቃላት ነቢ ሙሓመድ ሰለላሁ ዐለይሂ ወሰለም ክሰምዕ ኣብ ጥቕኡ ቀረበ። ብፍቓድ ኣላህ ነቲ ክቡር ድምጺ ነቢ ሙሓመድን ሰለላሁ ዐለይሂ ወሰለም ነቶም ኣዝዮም ማረኽቲ ቃላት ቅዱስ ቁርኣን ዝኾኑ ሰምዐ። ንእሽቶ ክፋል ቅዱስ ቁርኣን ምስ ሰምዐ ድማ ዝያዳ ክሰምዕ ኣመና ተሃንጠየ። ነቲ ዝሓደሮ ሓያል ተመስጦ ክቆጻጸሮ ስለ ዘይከኣለ ሒዝዎ ዝጸንሐ መትከሉ ኣፍሪሱ ምስ ነብሱ ክዘራረብ ጀመረ። ኣነ እኮ ጽቡቕን ሕማቕን ዘረባ ምምማይ ዘይጽግመኒ ቅኔተኛ እየ። እሞ እዚ ሰብኣይ ንዝብሎ ዘረባ ካብ ምስማዕ ደኣ እንታይ ከልከለኒ? በለ። ነቢ ሙሓመድ ሰለላሁ ዐለይሂ ወሰለም ስግደቱ ፈጺሙ ንቤቱ ምስ ነቐለ፣ ጡፈይል ደድሕሪኡ ሰዓበ። ነቢ ሰለላሁ ዐለይሂ ወሰለም ናብ ቤቱ ምስ ኣተወ፣ ንሱ እውን ንዕኡ ተኸቲሉ ኣተወ። ጡፈይል ኣመጻጽኡ ብዝምልከት ዘረብኡ ንኸይሰምዕ ዝተነግሮ መጠንቀቕታን ምፍርራሕን ብጡጥ ገይሩ ነእዛኑ ምሽፋኑን ገለ ክፋል ዘረብኡ ምስምዑን ንነቢ ሙሓመድ ሰለላሁ ዐለይሂ ወሰለም ገለጸሉ። ቀጺሉ፣ እንታይ እዩ ጉዳይካ? እስከ ግለጸለይ በሎ። ነቢ ሙሓመድ ሰለላሁ ዐለይሂ ወሰለም ድማ ብዛዕባ ኢስላም ኣብርሃሉ። ካብ ቅዱስ ቁርኣን ገለ ክፋል እውን ቀርኣሉ። ጡፈይል ንዛንትኡ ክትርኽ ከሎ፣ فوالله ما سمعت قولا قط أحسن منه፣ ወላሂ ካብኡ ዝጥዕም ቃላት ፍጹም ሰሚዐ ኣይፈልጥን ይብል። ጡፈይል ካብዚ ኣጋጣሚ እዚ ነቲ ዝተኸወሎ ሓቂ ከለልዮ በቕዐ። ብኡ ንብኡ ኢስላም ድሕሪ ምቕባል፣ ብዘይካ ኣላህ ኣምልኾት ዝግብኦ ካልእ ኣምላኽ የለን፣ ሙሓመድ ሰለላሁ ዐለይሂ ወሰለም ድማ ባርይኡን መልእኽተኛኡን እዩ ብምባል ምስክርነቱ ሃበ። ጡፈይል ኣብ ቀቢልኡ ኣዝዩ ጸላዊ ሰብ ብምንባሩ፣ ናብ ዓዱ ተመሊሱ ንህዝቡ ናብ ኢስላም ክዕድም ሃቀነ። ህዝበይ ብሓቀኝነተይ ንኽምስክሩ ደገፍ ዝኾነኒ ትእምርቲ ወይ ኣያ ክህበኒ ንኣላህ ዱዓ ግበረለይ ክብል ንነቢ መሓመድ ሰለላሁ ዐለይሂ ወሰለም ተወከሶ። ዱዓ ምስ ገበረሉ፣ ልዑል ኣላህ ሱብሓነሁ ወተዓላ ንወጅሁ ከም ፋኑስ ኣድመቖ። ድሒሩ ኸኣ ሕማም ምእንቲ ከይመስል፣ ኣብ ክንዲ ኣብ ገጹ፣ እታ ኣብ ኢዱ ዝሕዛ ኩርማጅ ብመለኮታዊ ብርሃን ኳዕ በለት። ናይ ኢስላም ዝገብሮ ጻውዒት ብኣቦኡን በዓልቲ ቤቱን ፈለሞ። ንሳቶም ድማ ብምሉእ ልቦም ኢስላም ተቐበሉ። ህዝቡ ኢስላም ንምቕባል ቁሩብ እኳ እንተዕጠጠዩ፣ ደሓር ግና ስምዒት ብዝትንክፍ መደረታት ምስ ቀስቀሶም ምሉእ ብምሉእ ተዓወተ። ድሕሪ ኹናት ናይ ኸንደቕ 70 ወይ 80 ዝኾኑ ሰዓብቱ ሒዙ ናብ መዲና ከም ዝተሰደደ መዛግብቲ ታሪኽ የዘንትዉ። ጡፈይል ምእንቲ ኣላህ ዝግበር ተጋድሎ ሓያል ተቓላሲ ነበረ። ኣብ መዓልቲ የማማህ ድማ ተሰወኤ። ዱማድ ኣልኣዝዲ፣ ካብ የመን ኣዝዲ ሸኑኣ ካብ ዝተባህለ ቦታ ዝመጸ ክኢላ ሩቕያህ ድጋመት እዩ። ዓያሹ መካ ሙሓመድ ሰለላሁ ዓለይሂ ወሰለም ኣእምርኡ ስሒቱ እዩ ኢሎም ንዘውረይዎ ዘረባ ሰሚዑ ናብ መካ መጸ። ምናልባት ኣላህ ብናተይ ጥበብ ኣብ ኢደይ ይፍውሶ ይኸውን ዝብል ተስፋ ድማ ነበሮ። ኦ ሙሓመድ፣ ኣነ ብድጋመይ ገይረ ዝፍውስ ሰብ እየ እሞ ክፍውሰካ ዶ በለ። እንተኾነ ነቢ ሙሓመድ ሰለላሁ ዓለይሂ ወሰለም ከምዚ ክብል መለሰ፣ ምስጋና ንኣላህ ይኹን፣ ንዕኡ ነመስግን፣ ብእኡ ድማ ንድገፍ። ነቲ ኣላህ ዝመርሖ ሰብ ካብ መስመሩ ዘሀውትቶ የለን፣ ነቲ ኣላህ ዘሀውተቶ ድማ ሓደ እኳ ዝመርሖ የብሉን። ብዘይካ ኣላህ ካልእ ክምለኽ ዝግባእ ኢላህ የለን እናበልኩ እምስክር። ሙሓመድ ድማ ባርይኡን መልእኽተኛኡን እዩ። ዱማድ ብመቐረት ናይቲ ቃላት ናይ ዓረብኛ መበቆላዊ ትሕዝትኡ ተመሲጡ ክደግመሉ ሓተቶ። መልእኽተኛ ኣላህ ሰለላሁ ዓለይሂ ወሰለም ድማ ሰለስተ ግዜ ደገመሉ። ሽዑኡ ዱማድ፣ ኣነ ቃላት ጠንቆልቲ፣ ሰረይትን ተቐነይትን ሰሚዐ እየ እሞ፣ ከምዚ ናትካ ዝዓይነቱ መቐረት ዘለዎ ቃላት ግና ሰሚዐ ኣይፈልጥን። ከም ባሕሪ ዝዕምቆቱ ረዚን ዘረባ እዩ በለ እሞ፣ መብጽዓ ብምእታው ካብ ልቡ ኢስላም ተቐበለ። ተስፋ ዘስንቕ ንፋስ ብሸነኽ ደቂ መዲና ይነፍስ። ኣብ ወቕቲ ሓጅ እዩ፣ መበል 11 ዓመታት ድሕሪ ነቢይነት ወይ ከኣ 620 ዓመተ ልደት። ኢስላም ንዕላምኡን ጸውዒቱን ዘዕውቱ ቁኑዓት ምእመናን ረኸበ። በዞም ከም ብሉጽ ዘርኢ ዝጥምቱ ውፉያት ሰባት፣ ውልዶ በቑሊ ኢስላም ናብ ሰፋሕቲ ኣቑጽልቲ ዘለዎ ነዋሕቲ ኣግራብ ጠጥዐ። ኣብ ትሕቲ'ቲ ልሙዕ ኣግራብ ከኣ እቲ ሓድሽ እምነት ነብዮት ረኸበ። እቶም ደጋፊ ስኢኖም ዝተኸላበቱ ቀዳሞት ምእመናን መጽለሊ ረኸቡ። ካብ መንጋጋቶም ጨካናትን መልእኽቲ ቁሬሽ ኣምሊጦም እፎይ ኢሎም ዘስተንፍሱሉ ሃዋህው ተፈጥረ። መካውያን ተጻባእቲ ዕላምኡ ካብ ምህራም ምእንቲ ከይዕንቅፍዎ፣ ነቢይ ሙሓመድ ሰለላሁ ዓለይሂ ወሰለም ብለይቲ ናብ ጎደቦታት ዝተፈላለያ ቀቢላታት ኣዕራብ እናኸደ ምስ ወከልቲ ቀቢላታቶም ምርኻብ ልቦናዊ ልምዱ ነበረ። ሓደ ምሸት ምስቶም ክልተ እሙናት ብጾቱ ማለት ዓልን ኣቡበከርን ኣላህ ይርድየሎም ብምዃን ናብ በኒ ዙሃል ተባሂሎም ዝፍለጡ ቀቢላ ከዱ። ኣብ መንጎ ኣቡበከርን ረዲየላሁ ዓንሁ ወካሊ በኒ ዙሃል ኮይኑ ዝቐረበ ሰብኣይን ድማ ኣገዳሲ ዝርርባት ተኻየደ። ይኹን እምበር በኒ ዙሃል ኢስላም ናይ ምቕባል ውሳኔኦም ንእዋኑ ኣወንዘፍዎ። ብተመሳሳሊ ነቢይ ሙሓመድ ሰለላሁ ዓለይሂ ወሰለም ብጾቱን በታ ኣብ ሚና እትርከብ ዓቐባ ሓለፉ። እግረ መንገዶም ድምጺ ዝዛረቡ ሰባት ሰሚዖም ናብኦም ኣላገሱ። ኣብኡ ድማ ሽዱሽተ ደቂ ቀቢላ ኸዝረጅ ጸንሕዎም። ንሳቶም ኣስዓድ ኢብኒ ዙራራህ፣ ዖፍ ኢብኒ ሓሪስ፣ ራፊዕ ኢብኒ ማሊክ፣ ዑጥባህ ኢብኒ ዓምር፣ ዑቕባህ ኢብኒ ዓምርን ጃቢር ኢብኒ ዓብዱላህን እዮም። የሁድ ወይ ኣይሁዳውያን ነበርቲ መዲና እቲ ካብ ኣላህ ተላኢኹ ከም ዝመጽእ ኣብ ትንቢት ዝተነገረሉ ነቢይ ዝትንስኣሉ ግዜ ኣኺሉዩ እናበሉ ክዛረቡ ደቂ መዲና ቀጻሊ ይሰምዕዎም ነበሩ። እቲ ነቢይ ምስ ተንስአ ንዕኡ ክስዕቡ ምዃኖም፣ ልክዕ ከምቲ ናይ ደቂ ዓድን ኢራምን ንጸላእቶም ክቐትሉ ምዃኖም እውን እቶም ኣይሁዳውያን ይዛረቡ ነበሩ። መልእኽተኛ ኣላህ ሰለላሁ ዓለይሂ ወሰለም ነቶም ሽዱሽተ ደቂ መዲና ምስ ረኸቦም፣ እንተዎት ኢኹም ንስኹም ክብል ሓተቶም። ደቂ ቀቢላ ኸዝረጅ ኢና መለሱ። እቶም መሓዙት ኣይሁድ ዲኹም? ነቢይ ደጊሙ ሓተቶም። ንሳቶም ድማ እወ በሉ። ነቢይ እሞ ሓንሳእ ደኣ ኮፍ ዘይትብሉ ከዛርበኩም በሎም። ኮፍ ምስ በሉ ብዛዕባ ሓቅነት ኢስላም ጸውዒትን ገለጸሎም። ቁርኣን ቀረኣሎም፣ ናብ መንገዲ ኣላህ ክጽንበሩ ዓደሞም። ወረ ናይቲ ኣብ መካ ተንሲኡ ዝተባህለ ነቢይ ሰሚዖም ስለ ዝጸንሑ ብዛዕባኡ ንምፍላጥ ህንጡይነት ነበሮም። ነቢይ መሓመድ ሰለላሁ ዓለይሂ ወሰለም ዘረብኡ ምስ ወደአ ኣብ ንሓድሕዶም ክዘራረቡ ጀመሩ። ወላሂ እዚ ነቲ ኣይሁዳውያን ክትንስእ እዩ እናበሉ ዘፈራርሑኹም ዝነበሩ ነቢይ ምዃኑ ፍለጡ። ስለዚ ሃየ ስለጡ፣ ንሕና ካብቶም ቀዳሞት ንዕኡ ዝተቐበሉ ሰባት ንኹን ተባሃሂሎም ኢስላም ተቐበሉ። እዞም ሰባት እዚኦም በቲ ኣብ መንጎ ህዝብታቶም ዝተፈጥረ ሓድሕዳዊ ቀቢላዊ ኩነታት ዝደኸሙ ልቦናውያን ሰባት ነበሩ። ጻውዒት እስላም ኣብ ሓደ ኣሕቢሩ ካብ ደማዊ ኩናታት ከገላግሎም ድማ ተተስፈዉ። ከምዚ ክብሉ እውን ተዛረቡ፣ ህዝብታትና ኣብ ዝኾነ ካልእ ቀቢላ ብዘይርከብ ጽልእን ቅርሕንትን ተመቓቒሎም ኢና ሓዲግናዮም። ኣላህ ብመንገድኻ ገይሩ ኣብ ሓደ ከስምሮም ተስፋና እዩ። ናብኦም ተመሊስና ነዚ ዝገለጽካልና እምነት ክቕበሉ ክንዕድሞም ኢና። ኣላህ ብኣኻ ገይሩ እንተ ኣስሚርዎም ካባኻ ኣብሊጾም ዝርእይዎ ዝኾነ ሰብ ኣይክህልዎምን እዩ። እዞም ሒደት ብኣጻብዕቲ ዝቑጸሩ ምእመናን ደቂ መዲና ነቲ ካብ ልቦም ዝኣመኑሉ ሃይማኖት ብምሉእ ሓይሎም ሰርሑሉ። ብልዑል ወንን ተወፋይነትን እውን ነጠፉ። ከም ውጽኢት ጻዕሮም ድማ ንዓወት ኢስላም ዝሰርሑ ሓያለ ደቂ ዓዶም ጻውዒቶም ተቐቢሎም ኣመኑ። ብመጠን ናይቲ ዝተገብረ ጻዕሪ ኣብ መዲና ነቢ መሓመድ ሰለላሁ ዐለይሂ ወሰለም ብውዕዉዕ ስምዒት ዘይጠቀሰላ ቤት ኣይነበረትን። መውስቦ ነቢ መሓመድ ሰለላሁ ዐለይሂ ወሰለም ምስ ዓኢሻ ረዲየላሁ ዐንሃ። ኣብ ወርሒ ሸዋል ናይ ተመሳሳሊ ዓመት ነቢ መሓመድ ሰለላሁ ዐለይሂ ወሰለም ምስ ዓኢሻ ኣስዲቃ ረዲየላሁ ዐንሃ ተዋሰበ። እቲ ውዕል መርዓ ኣብ ዝተገበረሉ እዋን ንሳ ጓል 6 ዓመት ነበረት። ኣብ ቀዳማይ ዓመት ሂጅርያ ጓል 9 ዓመት ምስ ኮነት ከኣ እቲ መርዓ ብወግዒ ተፈጸመ። ክቡራት ተኸታተልቲ መደብና፣ ነዚ ሰሚዕካ ዘይምኖ ታሪኽ ነቢይና መሓመድ ሰለላሁ ዐለይሂ ወሰለም ሰሚዕና ነቲ ዘይሰምዐ ነካፍሎ። ኣጅርና ክበዝሕ ናብ ኩሉ ኩርናዓት ዓለም ዝርከቡ ኣሕዋትናን ኣሓትናን ሼር ጌርና ነብጽሓዮ። ከምኡ እውን ዝተፈላለየ እስላማዊ ትሕዝቶ ዘለዎ መደባትና ንኸይሓልፈኩም ኣብዛ ቻነል ሳብስክራይብ ብምግባር ናይ ደወል ምልክት ጠዊቕኩም ኣብዚ ዓብዪ መኣዲ ዕልሚ ክትካፈሉ ዕድሜና እዩ። جزاكم الله خيرا، والصلاة والسلام على نبينا محمد، والسلام عليكم ورحمة الله وبركاته.